ኢሎሞ፣ ሰብ ኢሎሞ፣ ሰብ ኢሎሞ ንኣዳም ገረሞ። ዋዛን ቁም ነገርን ኣጣሚራ፣ ባህርያት ሰባት ዘራዚራ፣ ትእርም ትምህር ኣቢላ ኣቢላ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ደቦጭ፣ ክልተ ኣንሶላ ገይረልካ ኣለኹ። ኣኽለካ ዶ? ግርም ሕራይ። ኮቦርታኸ? ዋ፣ ኮቦርታ ደኣ እንታይ ክገብረልካ? ወረ እዚኣ ሳንጣኻ ኣበይ ከተእትዎ ደሊኻኒ? ኮቦርታስ ግድን ከድልየኒ እዩ። ውይ። ዋ፣ እቲ ንበኸዶ ቦታ እኮ ክንደይ ታሪኻዊ ቦታታት ዘለዎ እኮ ኢና ኮለል ክንብል። ውይ፣ በጃኻ፣ ኮቦርታ ሒዙ ዝኸይድ ቱሪስት ንመጀመርታ ሎሚ ካብ ኣፍካ ሰምዕ ኣለኹ። መቸም ባባ መሕፈር ኢኻ። ንቕድሚኻ ስሊፒንግ ባግ ገዚእካ ኺድ። ዊንታ ጓለይ፣ ኣነ ቁሪ ከም ዘይክእል ትፈልጢ እንዲኺ። እዛ ትብልያ ዘለኺ ተቑርር ከይትኸውን። ኣጆኻ ባባ፣ ኣይተቑርርን እያ። ከም ዘይተቑርርን ንምስካማ ቀላልን ገይሮም እዮም ሰሪሖማ። ብሰላም ጥራይ ተመለሰና እምበር፣ ዓርክኻ ደፈረስ ኣብ ገለ ከእትወካ እዩ። ደፈረ ዓርከይ ከም ሽሙ ኣድቬንቸር ክፈቱ መዓት እዩ። እንታይ ኢኺ ቨንጀርንጀር? እንታይ ኢና ፈንጀር? ዋይ! ኣቲ ማማ፣ ኣድቬንቸር ማለት ፈቖዶ ጎቦታትን ጎላጉልን ጫካታትን ከይዱ ቅያ ምስራሕ ዝፈቱ ሰብ ማለት እዩ። ዋይ! ኣየኸየይ፣ ያይ ወዲ ሃገረ ሰብ ኢሉ እኮ ኣይካይደኒ ዝብሎ ዘሎ። እሞ እንታይ ኾንኪ? ኩርባን ሩባን ባሕርን ጣሕርን ይብል ደይነበርኩን። እንድዕኸ? ኣነስ ውኻርያ ሪኤ ክትብል እኳ ሰሚዐካ ይፈልጥ። ኣብ ዓዲ ከለኻ ዓዲ ውዒል ዝብል ሳጓ ከም ዝነበረካ ግን እዝክር። ዓዲ ውዒል? ኣቲ ነዚኣ ሒዝኪ ዶ ካብቲ ዓዲ መጺኺ? እዚኣስ ሓቃ ኣላ። ኣብ ሃገረ ሰብ እየ ተወሊደ ክትብል ደኣ ንሰምዕ እምበር፣ ከምቶም ሃገረ ሰብ ዝገብርዎ ቅያ ሰሪሐ ክትብል ግን ኣይሰማዕናን። እዋእ፣ ሓወቦይ ከዕልለና ከሎ ደኣ ኣፍና ሃህ ክሳብ ንብል እኮ እዩ ዝገብረና። ዋ፣ ኣፍ ግዳ ኩሉ ግዜ ሃህ ምስ በለ እንዲ መዓስ ከ ተዓጽዩ ይፈልጥ? ስምዒ፣ ኣነ ደቦጭ፣ ኣነ ኸዓ ዓሻ ከይመስለኪ፣ እ? ከምቲ ቀደም ኣንበሳ ንዝቐተለ ሓኔታይ ዝበሃል መዓርግ ዝወሃብ ነይሩ ተዝኸውን፣ ኣብዚ ገዛ መዓልታዊ ኣርባዕተ ናብስ ጎሲሰ መምጻኽዎም ነይረ። መን ደኣ ከልከለካ ሓኔታይ ብኣፉ? ስምዒ፣ ሕጋጋት ሚኒስትሪ ሕርሻ ሎሚ ኣሽንኳይ ዶ ኣንበሳ፣ እ? ምጹጹላይ በረኻ ቀቲልካ እውን ዘይትወጾ መቕጻዕቲ እዩ ዘለዎ። ደሓን እተው፣ ጠቒሞምኹም ነዞም ከም ገለ ክውን ዝበልኩም። ኣየ። ኣቲ እቶም ቀደም ንቐትሎም ዝነበርና እንስሳታት ሎሚ ምስ ደፈረ ዓርከይ ካሜራ ሒዝና ክንሰኣለሎም ኢና። ከይደ ደኣ፣ ከይደ፣ ከይደ። ኪድ በል፣ ብሩኽ ብሰላም ተመለሰና፣ ብሰላም ተመለሰና። ኣሜን። ዋ፣ ኣታ ኣባ፣ ኣሜን እባ በል። ኣብዚ ሰላም ዝሰፈኖ መሬት ዓደይ ደኣ እንታይ ከይመጸኒ? ብሰላም ከም ዝምለስ ፍሉጥ እዩ። ወይለይ፣ ወይለይ፣ ረሲዐልክን እባ። እንታይ? ዓይነታት ቁኖ ናይ ትግርኛ ኸኣ ክንደይን እንታይን ምዃኑ ዘርዚርካ ጽሒፍካ ኣምጻለይ ኢልኒ። ኣንቲ እዞም ቱሪስት እዚ ኩሉ ባህልን ዝበጽሕዎ ቦታታትን መዝጊቦሞ ክኸዱ እኮ እዮም ዝደልዩ። እዋይ፣ ዓርክኻስ ጉዳም እዩ። እንቋዕ ጥራሕ ግልቢጭ ተቖኒንካ ምጻእ ኣይበለካ። ኣቲ፣ ኣቲ፣ ወይለይ። ዋ፣ ኣቲ፣ ዋ፣ ንገራኒ እባ ሚስኮል እኮ እዩ ዝገብረለይ ዘሎ። ያት ማማ ዋ፣ ንገረኒ፣ ስምዒኺ፣ ጸዓዱ ጋይሽ ከዓ እኮ ደቂ ወጻኢ ምስኡ ኣለዉ። ጸንሑኒ እኮ እዮም። ቱሪስተይ፣ በል ሓዘለይ። እ? ሕራይ። ኣልባሶ። ኣልባሶ። ሓሙሽተ ኣሎ፣ ሸውዓተ ኣሎ። ሕራይ። ግልብጭ። ግልብጭ። ስገም። ስገም። ስንቅር። ስንቅር። ድዕባሎ። ድዕባሎ። ሽርቤ። ሽርቤ። ጋሜ። ጋሜ። ማማ መሽረፈት ከኣ ረሲዕኻ። ሸውዓተ። እ? መሽረፈት። ዋ፣ ንመሽረፈት ከ ታይ ክትብልዮ? ዋ፣ መንበድበድ ትብሎ። ኣቲ ሽምክስ እካ ቆብ ኢኺ ተብልያ። ከመይ ንፋስ ኣንበድቢዱ ሰድኪ። ኣይ፣ ደሓን ንዓ ጥራይ። ንዓ ብሰላም ተመለሰና። ጻዕዳ ጽናሕካ። ጻዕዳ ጽናሕካ? ኣርባዕተ ጸዓዱ እኮ እዮም ምስኡ ክጸንሑኒ። ደቦጭ ሓወይ ኣይትዓሹ። ጻዕዳ ተመን እንተነኺሹ ደላሊኻ ኣይርከብን እዩ ፈውሱ ተባሂሉ እዩ። ደሓን፣ ደሓን፣ ደሓን። ብሰላም ደኣ ተመለሰና። ደሓን፣ በቃ ሕራይ ኣሜን። በላ ስምዓ። መፍትሕ ናይቲ ትካል ከኣ ነቲ እሙን ሰራሕተኛ ገዲፈሉ ኣለኹ። ምስ መጻኹ ባዕለይ ክጸባጸቦ እየ፣ ከይትስከፋ። ሕራይ። ሕራይ፣ ኪድ በል። ብሰላም ተመለሰና። ኢሎሞ። ገዛና ከመይ ትውዕላ? መርሓባ ሮቤል ወደይ፣ ከመይ ውዒልካ? ደሓን ኢና። ማሜ፣ ባባ ተዘየለ እዘን ክልተ ፍኹስ እዩ ዝብለን ሓቀ። ኣላ እስኻ፣ እስኻ ተዘየለኻ እዩ ዝፈኹሰና እምበር፣ ባበየ ሽኮር ደኣ ኣበይ ክርከብ? እዘን 3 መዓልቲ ዝገበረን ከማን 3 ዓመት ኮይነን ተሰሚዐንን ኣለዋ። ሓቀይ ምሽ? ሓቅኺ እዩ። ዊንታ ሓፍተይ፣ ወረ እንታይ ኣለካ ኢኻ ገዛኻ ከለካ 10 ግዜ ምልስ ምልስ ትብል ዘለኻ ናብዚ ገዛ? እዚ ዘለኹንኦ ገዛሲ ገዛይ ምዃኑ ከዘኻኽረክን ኢለ ጓለይ። ክትፈልጣ ኸኣ ክሳብ ሓዳርክን ትገብራ ኢኽን ከም ስደተኛ ተጸጊዕክን ዘለኽን እምበር ወረቐትክን ምስ መጸት ክትፋንዋ ኢኽን። ኣላ እስኻ ከምኡ ዶ መስለካ? ቀዲምካ ተሰዲድካ ደለኻ ደኣ እስኻ እንታይ ሰብ ክትሰድድ ኢኻ? ስዱድን ሽዱድን። ዋ። በቃ ኣኺሉካ ንሱ እዩ ሕማምካ። ሓቁ ኣሎ ሮቤል ወደይ። ሓዳር ምስ ገበርክን ዓዲ ሰብኣይክን እዩ ዓድኽን። ገዛ ሕማኽን እውን እዩ ገዛኽን። ዓሽ ማማየ፣ ነዘን ክልተ ጽቡቅ ጌርኪ ደኣ መሃርለይ። ከምዞም ቱሪስት ግዜኽን ምስ ኣኸለ ዓድኽን ደሓሙኽን ባይ ብያ ፎሪ። ብዝኾነ ዘምጻኒ ጉዳይ ገዲፈ ኣብ ዘየምጻኒ ጉዳይ ግዜ በሊዐ። ኣይ፣ መዓስ ከ ዘምጸካ ሰሪሕካ ትፈልጥ ሮቤል ደቦጭ? ኣፍ ካብ ምልኣት ልቢ እዩ ዝዛረብ። ንስኻ እውን ዘምጻካ ኢኻ ጌርካ። ከማኻ ዓይነት ሓሳድ እንዴ ደይረኣኹ። ዋ፣ ኣታ በቃ ሓዳርካ ምስ ገበርካስ ከምዚ ኣሕዋትካ ዘይነበርና ስሕክት ከተብለና። ዋይ፣ ወረ ዘይከውን ኮይኑ እምበር ካብዚ ገዛ ግሕጥ ኣቢሉ ከውፀና ኣይምፀለን ነይሩ። ዋ፣ ጉድ ረኺብና። ኣየይ፣ በል እስከ ሮቤል ወደይ ናብ ዘምጻካ እቶ። እወ ማሚ፣ ምስ ሸዊተይ ሓደ ክልተ ወይ ሰለስተ መዓልትስ ኣብ ባጽዕ ዙረት ገለ ክንገብር ኢና። ወያኔ። ዋ፣ እታ ደቦጭ ደኣ ደሓን ዲኹም ናብ ሚኒስትሪ ቱሪዝም ተቐይርኩም? ወያ ታክስን ባርቤርን ደኣ እንታይ ኢኹም? ባላንስ ዝበሃል ነገር ኣሎ። ኩሉ ግዜ ብስራሕ ክትሕልፎ ጽቡቕ ኣይኮነን። ሓደ ሓደ ግዜ ኸኣ ግዜኻን ገንዘብካን ኣብ ምዝናይን ኣብ ምዝንጋዕን ከተወፍዮ ሓላል እዩ። ሙሉእ ጥዕና ክህልወካ ከኣ እገብር። በቃ፣ ተመሓይሽልካ። ኣታ ኣብዚኣ ኣላትካ ሓሳብ። እንታይ ኮንክ ትስሕቕ ኣለኻ ሕጂ? ዋ፣ ኣነስ ምስ ተመለስካ ኢድካ ጢል ኣቢልካ ከይትልምን ኢለ። ጽንሒ ጥራይ። ኣነ ንስኽን ክንርኢ። ደሓን፣ ደሓን፣ ሕጂ ኢድካ ምውጥዋጥ መጽንሓልካ ዝወደይ። ሕጂ ካባይ ትደልዮ ነገር እንታይ እዩ? ማሚ፣ ነታ ቆልዓ ምሳኺ ከተቐንዲልና። እንታይ? ሕራይ ጽቡቕ ኣምጽዋ። ኢሂ፣ ኢለከ። ጓል ወዲ ዘይሓቆፍኩ ደኣ ጓል መን ክሓቁፍ? ደኣኸ? ወረ ናፊቐያ እየ ዘለኹ እዛ ቀጭን ጓለይ። ኣምጻያ እስኪ። ዋ፣ ስማዕ እስከ ንስኻ፣ መዓንጣ ዘይቆጸረት ቆልዓስ ገዲፍካያ ንመገሻ ክትከይድ? ታዲያ ኸ ቁርብ ኣይትሓፍርን ደ? ኣቲ ሳላታይ መሕፈር ኣለዋ። ዙረት ተሰሚዓ ማንቲለ በረኻ እያ። ንዓኺ እንታይ ይምልከተኪ? ደሓር ከኣ ንሸዊተይ ከምኡ ኣይትብልያን ኢኺ፣ ሕራይ ዶ? ንስኺ ክንዲ ጨጉሪ ማንቲለ ዘይትኣኽልሲ፣ ማንቲለ ኢልኪ ክትጻረፊ? ስማዕ ንስኻ፣ ምስ ማማ ገዲፍካያ ማለት እኮ ምሳና ገዲፍካያ ማለት እዩ። ስምዕኒ ማማ፣ ኣነ ተንከስ ኢለ ከም ዘይሕግዘኪ ፍለጢ። እዋ፣ መናቐጺ። ናይ ሎሚ ቱሪስት ስባ ግርም። ሓቂ ኣላ። እንተኾይነ ኢላ ኣዲኣ ከላታ ምስ ሓማታ ትገድፋ። ኣዲኣ ደኣ ምሳና እኮ እያ ክትቅኒ። ኣኮኣ ንሸዊት እኮ እዩ ዝወስደና ዘሎ፣ እቲ ካብ ኖርወይ ዝመጸ። መገሻ ምስ ቆልዓስ ጽቡቕ ኣይኮነን ስለ ዝበለኒ፣ ደሓን ደሓን፣ በዝስ ኣይትሰከፍ፣ ጸገም የብልካን፣ ኣነ ቆልዓ ምስ ማማ ክገድፋ ኢለ እኮ እየ መጺአ። ዋይ፣ ኣንታ ኣነስ ጉድ ረኺበ፣ ምዕንጁል ምስ ፈናጅል እየ ወሊደ። ጓልካስ ምሳኻ ደኣ ወደይ መዓረይ። ወይለከ፣ ኣዲኣን ዓባይኣን ከለዋስ ከይተጸግመኩም ፈሪሕኩም? ወይ ጉድ! ዋ፣ ደሓን በላ ግደፎ። ኣነ ግን 100 ካብ 100 ተኣማሚነ እየ መጺአ። ዋ፣ ማማና ኸኣ ከምዚ ጌርኪ ክትክሕድኒ ጀሚርኪ? ኣብዚ ተዘይሓጊዝክኒ መዓስ ክትሕግዝኒ ኢኺ? ንስኽን ከኣ ትርጉም ሕውነት እዚ እዩ። ቴንክ ዩ፣ የቐንየለይ፣ የቐንየለይ እዘን ኣሕዋተይ። ወዲ ተወሊዱ እንተዘይኮነ ከም ኣቦኡ መፍተል ሃብኦ ይፍተል ከም እንኡ ድዩ ዝተባህለ? ብላሽ ኢኻ ንስኻ ፍቱሕ ስረ። ውይ። ኪድ ሃጽ በል። እውይ ኣነ ጉድ ርኤና ቆልዓ ተመሊሱ። ወዲ ሓትኖኣ ንሸዊተይ ክዓብል። ሱሪ ኣንቲ ሰሪያቶ ዶ? ናይ ሮቤል ሓወይስ ዘይውዳእ ጸገም። ሰብ ኢሎሞ፣ ሰብ ኢሎሞ። ልሳን ህጻናት፣ ናይ ህጻናት ባህጊ፣ ናይ ህጻናት ራኢ፣ ናይ ኩልና መኣዲ። ቋንቋና መንነትና፣ መንነትና ክብርና። ልሳን ደቅና። ልሳን ህጻናት። እወ፣ ልሳን ህጻናት። ንዝያዳ ሓበሬታ zementoys.com ወይ ሮራ ፕሮዳክሽን ተወከሱና። ሄሉ፣ ከመይ ውዒልኪ? ደሓን ዶ? እንታይ ደኣ? ውሽ፣ ኣቲ ሄሉ፣ እዚ ባባ እንዲ ደሃይ ኣጥፊኡ። ሆይ። ናብ ሞባይሉ ሙሉእ መዓልቲ ክፍትን ውዒለ ከኣ ምስራሕ ኣብያትኒ። ኢሂ፣ እሞ እንታይ ከይከውን ኢኺ? ዋእ፣ ዝኾነ ተዝኸውን ከኣ ኩሉ ምንቅስቓሳቱ ብፖሊስ ምክትታል ስለ ዝግበረሉ ገለ ሓበሬታስ ምመጸኒ ነይሩ። እንዳ ጓለይ ኣነስ ተሻቒለ እየ ዘለኹ። ናፊቐዮ ግዲ ኮይነ ከኣ ድቃስ ዝበሃል ኣብዩኒ። ኣቲ ቆልዓ ዲኺ ኮንኪ ብኣይ ክትመዓዲ እስኺ? እውይ፣ እውይ፣ ናትኪ ልቢ እኮ ተሪር ከም እምኒ ዓረ እዩ። ዋእ፣ ፈጺሙ ድምብርጽ ዘይብለኪ 3 ሰሙን፣ እሞ ድማ ውሽጢ ሃገር ደሃይ ከጥፍእ። ዋእ። ደሓን ንሱ እሞ ጽናሓልኪ። እንዳ ሮቤል ሓወይ ደኣ ተኾይኖም እቲ መገሻ ኣቋሪጾሞ። ወይ ኣቋሪጾሞ ኢልኪ? ዋእ፣ ኢዳ ኣስሕቂ፣ ሮቤል ከምኡ ኢሉኒ። ወዲ ሓትነኣ ደኣ ንሓትንኡን ንሸዊትን ጥራሕ እዩ ዝገይሹ። እንታይ? እታ ቆልዓ ከ ምስ መን ገዲፋታ? ቆልዓ ደኣ ምስ ሮቤል ትበሃል ቤቢሲተር ቀንያ። ወረ ኣይትሓፍርን? ናይቲ ክዛወርኦ ዝቐነያ ስእሊ ምስ ኣርኣየትኒ፣ እዚ ገጸይ ናብ በርበረ እዩ ተቐይሩ። እዚኤን ደኣ እሞ ካልእ እንድዩ ደሎ ሓሳበን። እንታይ ካልእ? ከመይ ማለትኪ እዩ? ሓዳር ክብትኖ እዩ መደበን። ምዃን ከምዚ ዓይነት ሰብኣይ እንታይ ክገብረላ እዩ? ዋእ፣ ብነብሱ ክጣበቕ ዘይክእል ሰነፍ ዝኾነ ፍጥረት ኣዳድ። ዋእ፣ እው እዛ ጉዳይ እዚኣ ባባ ይስምዓያ። ወረ ወዲ ዘጎንፎ ዝብል ሳጓ ኢና ኣውጺእናሉ። ሓቃ እንድያ። ደሓን ኩሉ ሓሳባታ ተረዲኡኒ እንድዩ ዘሎ። ወዲ ዘጎንፎ ኣይገድፈና ኣይገድፎ ዝብል ምስላ ኣሎ። ወይ ደኣ ሓውና ኣበይ ተረዲእዎ እምበር፣ ወዲ ዘጎንፎ ኣብ ዘበነ ሃይለ ስላሴ ዝነበረ ናይ ኣእምሮ ጸገም ዝነበሮ ሰብ እዩ። ሓቃ ኣላ እዛ መዓዘይ፣ ክንደየናይ ጥዕና ከይህልዎ። ናቱ መግደፊ ሕጂ ምሸት ክንሓጽብ ስለ ዝኾንና ክዳውንቲ ቀራሪብኪ ጽንሒ። ዋእ፣ ኣቲ ሎሚ ደኣ በዓል እንዲ መሲልኒ ብዝራጢጠ ደለኹ ኣነ። ኣይኮነን፣ ቀራሪብኪ ጥራይ ጽንሒ፣ ኣንዱ ውጻእ ኣለኒ። በቃ ሓረ። ቻው በል፣ እዚኣ ወዲአ ክኸይድ እየ ገዛ። ሰብ ኢሎሞ፣ ሰብ ኢሎሞ። ሃሎ፣ ሃሎ፣ መን ኢኻ? ኣነ እየ ተፈረ መብራት። ከመይ ኣለኺ? ኦይለይ፣ ደፈረ ዲኻ? ደሓን ዶ ቀኒኻ? በቃ፣ ገዛ ከይበጻሕካሲ ዓርክኻ ሒዝካ ዓዲ ዓዲ ትገይሽ ኣለኻ? መደብ ገይረ ክመጽእ ስለ ዝደለኹ እየ፣ ሶሪ። እወ፣ ምጻእ ደኣ ክንጽበየካ ኢና። እንታይ ደኣ ጠፊእኩም? ኣበይ ኣበይ ዲኹም ኣርሒቕኩም? እታ ቴሌፎን ከኣ ፍጹም ኣብያትና ምስራሕ። እወ፣ ቴሌፎኑስ ኣጋጣሚ ማይ ስለ ዝኣተወቶ ካብ መስመር ኣገልግሎት ወጻኢ እያ ዘላ መስለኒ። ካብ ንመጽእ ግን ሳልስቲ ጌርና ኣለና። እንታይ? ካብ ትመጹ ሳልስቲ ጌርኩም? ወይለከይ። እሞ ሰብኣይ ደኣ ናበይ ኣበለ? ዶስ ኣብ ገዛ ዓጺኻ ትሕጽኖ ኣለኻ? ኦው፣ ካብ ዙረት ምስ መጻና ናብ ስራሕ ከላግስ ስለ ዝበለኒ ከባቢ ስርሑ ሪደ ካብ ሽዑ ግን ኣይተራኸብናን። ዋእ፣ ኣብ ከተማ ተፋላሊና ድዩ ዘረባኻ? ትጻወት ዲኻ ዘለኻ ደፈረ? I'm serious, ናፕ፣ I'm serious. ኣንታ እንታይ ኢኻ ትብል? ወይለከ። ብልቢ እየ ዝብለኪ፣ ይመጸ እንድዩ። ኣንታ ጥዕና ኣለካ ድዩ? ኣይመጸን እንዳበልኩኻስ ተመሊስካ ከኣ ትሓተኒ? Oh my gosh። እሞ ገለ ነገር ኣጋጢምዎ ኣሎ። Sorry to say that። ይቕሬታ ግበርለይ። እሞ ደሃዩ ክገብር ክፍትን እየ። ዎው! ኣነ ዘይሰምዖ ዘይብለይ። እንታይ እዩ ዝብለኒ ዘሎ? ከመይ ከመይ እዩ እዚ ነገር? ዋ። ኢዳ ማማ በይንኺ ትዛረቢ። ኣንቲ ኣቦኺ ጠፊኡ። ናበይ እዩ ዝጠፍእ? እንታይ እሞ ፈሊጠ እየ፣ ደፈረ ደዊሉ ጸኒሑ፣ ካብ ንኣቱ ሳልስቲ ጌርና ብለኒ ጸኒሑ። ዋ። ናይ ብልብኺ ዲኺ? ኪዲ ስቕ በሊ፣ ስኻ። ጸወታ ድዩ ተራእየኪ ናይ ብልብኺ ዲኺ ኢልኪ ትሓትኒ? እሞ ናብ ሞባይሉ ዘይትድውልሉ? ሞባይሉ ኣብ ማይ ኣትያ ክሰርሕ ኣይቀነየትን ኢሉኒ። እስከ ሃብታ ቴሌፎን። እንኪ፣ ኣብዚ ኣለኪ፣ ኣብዚ ኣለኪ ቁጽሩ ክደውይሉ እንዲ ጸኒሑ እሱ ባዕሉ ደፈረ። ከመይ ከመይ ደኣ እዩ እዚ ነገር? እንታይ እዩ? ሄሎ። ሄሎ። ሄሎ ደፈረ፣ ኣነ ሄለን እየ ጓል ዓርክኻ ደቦጭ። Oh, what new news? መብራት ደዊላሃለይ ጸኒሓ ብጣዕሚ እየ ሰንቢደ ዘለኹ። እወ፣ ኣነ እውን ብዛዕባኡ ከዘራርበካ ኢለ እየ። መዓስ እዩ ዝጥዕመካ? ኣጋይሽ ገዛ ዝጽበዩኒ ስለ ዘለዉ ሕጂ ይጥዕመንን እዩ። ሶሪ። እሞ ሕራይ መዓስ ደኣ እዩ ዝጥዕመካ ክመጸካ? ሕራይ፣ ምሸት ገዛ ክመጽእ እየ ባዕለይ። ኦኬ፣ ሕራይ፣ ጽቡቕ። ቻው። እንታይ ኢልኪ? ናይ ምሸት ባዕለይ ገዛ ክመጽእ እየ ኢሉ ኣሎ። ደሓን ኣይምጻእ። ግርም ከኣ ጠፊኡ ነይሩ እዩ። ኖ፣ ኖ። እዚ ናይ ነገር ደሓን ኣይኮነን። ናብ ገሊአን ደኣ ከይዱ ኣሎ እምበሪ፣ 3 መዓልቲ በስመራ ክስወር ኣይክእልን እዩ። ኣቲ ማማ፣ ከምኡስ ኣይውዕሎን እዩ። ደሓር ከኣ ብዙሕ ጸገም እዩ እኮ ዘሎ። ብዝኾነ ኣነ ንመሳርሕተይ ሓቲተ ደሃይ ክገብር እየ። ምስ ዊንታ ክንሓጽብ ኢና ሓሲብና ነይርና። ቅድም ግን ደሃይ ክገብር እየ። ንሮቤልን ዊንታን ክብለሎም እየ። ሕራይ ዶ? እንድዒ፣ እንታይ እሞ ክብል እየ? ባዕላ እታ ዝግትረ ማርያም ተጸብቆ ጥራሕ እየ ክብል። እንታይ ጸገሙ ይበሃል እዚ ሕጂ? ኣብ በረኻታት ዘይጠፍአስ ኣብ ማእከል ዓዲ? እሞ ውሽማ ገይሩ ኣሎ። ብዛዕባ ከምኡታት ከኣ ኣየዕለለንን። ካባይ ዝሓብኦ ነገር ከኣ ክንደየናይ ከይህሉ። በቃ ማማየ፣ ንስኺ ጥራይ ከምኡ እናበልኪ ጸሎት ግበሪ። ንጸገም እኮ ጸሎት እዩ ዝፈትሖ። ኣይኸየይ፣ ጸሎት ደሓን ይገብር ጓለይ። እምበር ኣቦኽሲ ተደጊሱ እዩ። በቃ ደሓን፣ ኣነ ደሃይ ክገብር እየ፣ ደሓን ንስኺ ትሻቐሊ ጥራይ። ኪዲ ደሓን ሕራይ እዛ ጓለይ፣ የጋባግበልኪ። ኣሜን፣ ኣሜን ማማየ። ንዒ በሊ እተዊ። ሰብ ኢሎሞ፣ ሰብ ኢሎሞ። ማማ፣ ከመይ ውዒልኪ? ባባ ክሳዕ ሕጂ መጸን? ፈሊጡ ተሓቢኡ ዘሎ ደኣ ኣበይ ክመጽእ? ቱሪስት ሮቤልሲ ደሓን ርኢናልካ። በቃ፣ ጓል ገርህባ ረኺቡሲ ገዝኡ ጠንጢኑ ብድላዩ ክሓድር። ኣበይ ተሓቢኡ ዘሎ? ቀደሙ ዓዲ ውዒል ደይበልዎን ኣብ ቀምሽ ገሊኤን እዩ ተሸጒጡ ዝህሉ። እዋይ፣ ኣነ ባባየ መዓረይ ሰበይትኻ ትብሎ ግበረልካ። ኣነ ግን ብጣዕሚ እየ ፈሪሐ ዘለኹ። ዶ? እምበኣር ንስኺ እውን ኣብ ጎኑ ኢኺ ዘለኺ። ኣዲኡ ትብሎ ከይገብረሉስ እባ ኸኣ ዓዲ ኩልና ከይዳ እያ። ደሓን። ከመይ ውዒልኩም? ሄሎ። ባባ ደሓን ድዩ? ኣብ ኩለን መደበራት ሓቲተ ወላ ሓንቲ ዝተረኽበ ነገር የለን። እውይ፣ ኣነ። ደሓን ዘን ደቀይ። ስቕ ጥራሕ በላ፣ ባዕሉ ክመጽእ እዩ። ማማ በጃኺ ኢለኪ እንዶ ግደፍና። ስቕ ኢልኪ ኣብ ገዛእ ግምታትኪ ትንበሪ። ዋእ። ይሄ ገዛና። ባባ ይመጽእ? ይሄ። ኣበይ ኣበይ ዲኻ በጺሕካ? ኣነ ደኣ። እንታይ ኣነ ደኣ? ሸዊተይ ናብ ሓደ ቦታ ኣብጽሓኒ ኢላትንስ ግዜ ረኸብኩ። እንታይ ኣይከድካን ማለት ድዩ? ብኸመይ ኣነ ስም ኢኻ እስኻ? ጥርባይ ዝኾነ ውላድ። ኣታ ኣቦኻ ጠፊኡ እናሰማዕካሲ ዋኒን ሰበይትኻ ዓዚዝካ? ዋ፣ ኣቲ ማማ፣ ጠላዕ ሰብኣይ ደኣ እሞ ናበይ ከይጠፍእ ፈሪሕኺ? ኣታ በጃኻ ኢለካ ስቕ በል። ኣጸቢቕ እንደ ኢልካ ዲኻ? ሕላይ። ኦ፣ ባባ ደፈረ። ደሓን ዶ፣ ደሓን ዶ? እንቋዕ ደሓን መጹ። ኣይ። ደሓን ዲኻ? ከመይ ግን? ኦ፣ ሴት ዓርከይ። ገና ብቆንጆኺ ክባል ኣለዎ። ደሓን ዶ? ዋው፣ ሴት ዓርከይ። ገና ብቆንጆኺ ክባል ኣለኺ። ሳላ ዓርክኻ እዩ። ጥዑም እናብልዐን እናስምዐን ኣለካ ንኢስኒ። እንታይ ኣሎ ሓድሽ ነገርከ? ብጣዕሚ እየ ሰንቢደ ዘለኹ። እንታይ እሞ ክንብል ኢና? ያይ ቆልዓ ኮይኑሲ ጠፊኡና። ጉዳም እዩ። ባባ ደፈረ፣ ካብ መገሻኹም ክትምለሱ ከለኹም ኣእምሮኡ ከመይ ነይሩ? ማለት ዝኾነ ሓድሽ ነገር ርኢኻሉ ነይርካ? ወል፣ ብሓፈሻ ቁሩብ ዝሕል ኢሉኒ ነይሩ። ግን ናይ ድኻም እዩ ድኸውን ኢለ ብዙሕ ኣቓልቦ ኣይገበርኩሉን። እምባእ፣ ካብቲ መገሻ ክትምለሱ ከለኹም ንስራሕ እየ ክብለካ ከሎሲ፣ ኖእ ንገዛኻ እኮ ኢኻ ክትብሎ ነይርካ። ኣቲ ስቕ እስኪ በሊ። ተዛሪበ ኢላ ድያ? ጠላዕ ሰብኣይ ድዩ ናብዚ በል፣ ናብዚ ተብል ክብሎ? ኣይ፣ ንስኻ እሞ ስቕ ጥራሕ በል። ከይተዛርበኒ እንታ ልኡኽ ሰበይቱ፣ ኪድ ጥራሕ። ከይደ በሉ፣ ኣብታ ዝበልኩምኒ ቦታ ደሃይ ገይረ ክመጽእ። ኪድ ደኣ ኪድ። ኪድ ንሰበይትኻ ናብቲ ዘብጻሕካያ፣ መይስካ ከዓ ሕጂ ንገዛኣ ምለሳ። ከይደ ባባ ደፈረ። Oh my God። ነዚኣ ክገብር ዶ መጽየ? ኖ፣ ባባ ደፈረ ከምኡ እባ ኣይትበል። ንስኻ ደኣ ደይ ዓርክኻ ክዛወርን ክዘናጋዕን ኢልካ ኢኻ። እዚ ኸኣ ዘጋጥም ነገር እዩ። እሞ በብወገንና ሃሰው ንበል እምበር እንታይ ደኣ እሞ። ደሓን ደፈረ፣ ናብተን ዝለመደን እዩ ከይዱ ዝኸውን። ኖ መብራት፣ ብለባምኪ። ሓቂ ንምዝራብ ደቦጭ ኩሉ ነገራቱ እዩ ተቐይሩ። ብዛዕባ ሰናይ ነገር ጥራሕ እዩ ከዕልለኒ ቀንዩ። ብዝኾነ ኣምላኽ ጥራሕ የጸብቆ። እሞ ተሃዊኸ ስለ ዘለኹ ኣነ ክኸይድ። ገለ ነገር ደሃይ እንተሎ ግን ደውላለይ ኢኹም። ኖ፣ ደሓን። ሰብ ኢሎሞ፣ ሰብ ኢሎሞ። ኣይነ። ሕጂ በይ ተሪፍና ዘሎ? ኣብቲ ኣብያተ ቤት ትምህርቲ ከይድና ዶ ንጠቅዕ? እዋ፣ እዚ ደኣ እንታይ ሕቶ ደሊኻሉ ንዓናይ እምበር ግድን። እዋይ ሰብኣይሲ፣ ከምዛ ዕንቁስ ሽርብ። እዋይ ኣነ ባባየ መዓረይ፣ እዞም ጸዓዱ እንታይ ይፍለጡ? ገለ ገይሮም ጥራይ ኣጸሊሎሞ ከይኮኑ፣ እዋይ ኣነ ባባየ መዓረይ። ናይ ብልበይ እየ ድብለካ ሮቤል ሓወይ። እዚ ናቶም ሆሮር ፊልም ክርኢ ከለኹ፣ ሰይጣን ጸሊም ሕብሪ ዘለዎ ዘይኮነስ ጻዕዳ ሕብሪ ከም ዘለዎ እዩ ዝስምዓኒ። ኣቴ። መን እዩ? ኣንቲ ሳታ ሸዊት። ሃሎ። ኣይ ሸዊታ። ምሳሕ። ሓቅኺ እስኺ ምሳሕ ተራእኪ። ንሕና ግን ምሳሕ ኢና መሲልና ዘለና ክትፈልጢ። ጊስ። ኣታ ናይ ብልባ ድዩ ምሳሕ ተራእይዋ? እምበር ዶ ንዓኣ ክበኣ ምዃኑ ርዳእ ኣሎ እዩ? ልዕሌና እኮ ንሳ ተቐልያ ኣላ። ለይቲ ነዛ ሰለም ምባል እያ ከሊኣትና ሓዲራ። ኣንቲ ስምዒ እስኪ፣ ወርሒ እኮ እዩ ኮይኑ። በቃ ከምዛ ወዛ ወዛስ ህልም ህልም። እውይ ኣነ ባባየ መዓረይ። ዋይ ባባ። ተስኢ፣ ተስኢ፣ ሰብ ከይተርእይኒ፣ ተስኢ። ኣታ ሕጂ ዝብከዮ ግዜ ኣይኮነን፣ ንዕናይ ኣብቲ ተሪፉ ዘሎ ምስ ጠቃዕና ሽዑ ትበኪ። ኣነ ሕለፍ። ምሳኺ እኮ ኣይክየድኒ፣ ብቐደሙ ዘይክየድ ምሳኺ። ስቕ በሊ፣ ስቕ ኢልኪ ንዕና። ግደፈኒ ኸኣ ስኻ። ሰብ ኢሎሞ፣ ሰብ ኢሎሞ። ኣቲ ማማ፣ ግደፊ እባ በጃኺ፣ ሓዘን ሓዘን እዩ ዘምጽእ፣ ግደፊ በጃኺ እባ ተጠንቀቒ። ከምዛ ዋዛ ዋዛ እባ ሰብኣይ ዘይኮነ ሰብኣይ ኣጥፊኤ። ኤህ፣ ኤህ ደኣ ደፈረሲ፣ ኤህ። ብዝኾነ ደሓን፣ ደፈረ ኣብ ትሕቲ ቀይዲ ከም ዝኣቱ ገይረ ኣለኹ ኣነ። ዋይ ጉድ! ኣንቲ፣ እሞ ከም ገለ ኢሉ ብገለ ተተረኽበ ደኣ ጽልኢ ክንተክል ኣንቲ ብርኽቲ ጓለይ። ደሓን ጸገም የብሉን። መርመርኡ ምስ ወድአ ኣብ ዝሓጸረ ግዜ ብዋሕስ ክወጽእ እዩ። እንድዒ፣ ክፉእ ዝገብር እኮ ኣይመስልን እዩ። እንድዒ ኸኣ ናይ ሰብ ነገር ኣይፍለጥን። ብዝኾነ ማሚ፣ ብርክት ዝበለ ገንዘብ ሂብዎ ስለ ዝነበረ፣ ገለ ሰረቕቲ ረኺቦሞ ከይኮኑ ዝብል ጥርጣረ ኣሎ። እዚ ሕጂ ካብ ደፈረ ዝረኸብናዮ ሓበሬታ እዩ። ኩሉ ነገር ግን ኣብ ምጽራይ እዩ ዘሎ። እንድዒ፣ እንድዒ እቲ ሄለን ጓለይ፣ ኣምላኽ ባዕሉ የጸብቆ፣ ባዕሉ የጸብቆ። እዋ፣ ኣንቲ ቆልዓ፣ እንታይ ዲና ኮይና? እንታይ እዩ ኮይኑ ንገርኒ እንዶ። ኣንቲ ንገርኒ። ኣንቲ ማማ፣ ኩሉ ነገር እኮ እዩ ዝረኣየኒ ዘሎ፣ ሰሓቑ፣ ዕላሉ፣ ኣቲ ፋኑስ ገዛ እኮ እዩ ዝብለኒ ነይሩ። ወይ ኣነ ባበይ መዓረይ ኣበይ ከይዱ ወደይ? ኡፍ። እስከ እምነትና ኣይነጉድል እዛ ጓለይ። በስመ ኣብ ወወልድ ወመንፈስ ቅዱስ ንበል እዛ ጓለይ። ተስኢ፣ ተስኢ፣ ሸይጣን ዝተሓረድ ጉም ግበርልና፣ ተስኢ እዛ ጓለይ። ተስኢ። ሰብ ኢሎሞ፣ ሰብ ኢሎሞ። ሃሎ፣ ሃሎ፣ ቢና ዓርከይ። ላ፣ ደሃይ ደኣ ኣበይ ክርከብ? ኩላ ስድራ ተሓማሚሳ እምበር። እ? ኣበይ ርኢኻዮ? ኣብ ፑሽኪን? ኣይኣምነካን እየ። ኣታ ናይ ብሓቅኻ ዲኻ? ከይደ በል፣ ከይደ ከረጋግጽ እየ። ደሓን ኣብቲ ጥቕኡ እየ ዘለኹ፣ ከይደ እየ ክርኢ። ሰብ ኢሎሞ፣ ሰብ ኢሎሞ። እሞ ሕጂ ደኣ እንታይ እዩ ዝግበሮ? እም? ሰበይ ክነግር እሞ ገለ ክንገብር? ዋእ፣ ንምንታይ ደኣ ሰብ ክትነግሪ ማማ? ኣይ፣ ብህይወት እንተዝህሉስ ክንድዚ ደሃይ ኣይመጥፍአን። ውይ፣ በቃ ማማ ኸኣ ኣኺልኪ ሕማቕ ጥራይ ክትሓስቢ፣ ፎእ። ገዛና። እንታይ ደኣ ፍሽኽ ፍሽኽ ትብል ደኣ? ዋይ። እንታይ ተረኺቡ? ሮቤል ወደይ ደኣ ደሓን ዲኻ? እንታይ ደኣ ፍሽኽ ፍሽኽ ኣብዚሕካ? እ? ባባ። እሞ ባባ። እ? እንታይ ምዃኑ ባባየ? እንታይ ኮይኑ ባባ? ተረኺቡ ኣሎ። ዋ! ናይ ብሓቂ ኸ ዲኻ፣ ናይ ልብኻ ዲኻ ትዛረብ ዘለኻ? እወ፣ ናይ ልቢ። ተመስገን። 99.9 ሚእታዊት ሓቂ። ተመስገን። ተመስገንካ ፈጣሪ፣ ጸሎተይ ሰሚዕካኒ። ተመስገንካ። እሞ ስለምንታይ ምሳኻ ሒዝካዮ ዘይመጻኻ? እወ። ሓንሳብ ዓቕሊ ግበራ። እንተ እንታይ ድዩ ትጋጢሙ መሲልክን? ባባ! ኣታ ባባ! ኣታ ባባ! ኣታ ባባ! Are you okay? ደሓን ዲኻ? ወይ፣ ኣታ ባባ ንዓስኩ። ወይ፣ Are you okay? ኣታ ባባ፣ እንታይ ክትረክብ ኢኻ? ስድራ ምልእቲ እኮ ኢኻ ብሓዘን ሸሚምካያ ዘለኻ። ኦ፣ ኣታ ሰብ፣ ሰብ ተጋጊኻ ኣለኻ። ኣነ ባህታ ዑቕባንኪኤል ወልደጊዮርጊስ ይበሃል። ኦኬ? ኣይትላገጽ እንዶ ኣታ ባባ። እዋ። ኣው፣ ስምዓኒ። ኣነ ንዙረት ዝመጻኹ ወዲ ሃገር እየ፣ ኦኬ? ሰብ ተጋጊኻ ኣለኻ ሓወይ ማዕረይ። ኣየ ባባ፣ ጸወታ መቸም ኣይምነወካን እዩ። ኦኬ። ሃይ፣ ዘኪረ፣ ሓደ ደቦጭ ስሙ ዝጠፍአ ሰብኣይ ኣብቲ ከተማ ተጠቂዑ ርእየ። ንሱ ኣቦኻ እዩ ምሽ? ኦኬ፣ ንኣይ ይመስል ሓቀይ? ንባዕላ ኣብ ሃለፍቲ ኣትያ፣ ኣብ ሃለፍቲ ኣትያትና እምበር። ኦኬ፣ ስማዕ፣ ሂር ሚ፣ ጻዕዳ በጊዕ እንተጠፊእካ፣ ጻዕዳ ጤል እውን በጊዕ ኮይኑ ክረኣየካ ይኽእል እዩ፣ ኦኬ? I'm so sorry. ይሓልም ድየ ደኣ ዘለኹ? ይቕሬታ። መን ኢኻ እሞ ኢልካኒ? ኣነ? እያ። ባህታ ዑቕባንኪኤል ወልደጊዮርጊስ። ይቕሬታ ባህታ። ንዓኻ ምስ ረኣኹኻስ ባባየ ስለ ዝተዘከረኒ ኣይትሓዘለይ ይረብሸካ። ንዝያዳ ሌላ ግን ሮቤል እበሃል። ኦኬ፣ ጉድ። ባህታ እበሃል፣ እንታይ ክሕግዘካ? ዋ፣ ፍቓድካ ተኾይኑ ደኣ ጽባሕ ከምዛ ሰዓት ኣብዚኣ ቦታ ክረኽበካ ምደለኹ። ምኽንያቱ ንዓኻ ተርእየስ መንፈሰይ ምተሓደሰ። ኖ ፕሮብለም። ኣብዚ ክትረኽበኒ ትኽእል ኢኻ ዓቢ ሰብ። ግን ስማዕ ክነግረካ። ንስኻ ንእሽቶ ኢኻ ኖ? ንዓኻ ዝኣክል ወሊዱ ክንዳይ ኮይኑ ተሰሚዕካ? ባቢ ዋጮ እዩ ነብሱ። What does it mean? ንእሽተይ እዩ ዝመስል። ዋጮ? ኦኬ። ጉድ። ኣብዚ ክትረኽበኒ ትኽእል ኢኻ ጽባሕ። ኦኬ። የስ! ባባስ ባባ እዩ። ገለ ደኣ ፈሴናሉ እምበር፣ ኣብ ንእስነቱ ዘይተኸደኖ ክዳንሲ ምስ ዓበየ ተኸዲኑ መንነቱ ቀይሩ። ደሓን፣ ጽባሕ እሞ የራኽበና። ምዃን ከኣ ሰብ ንሰብ ይመስል። ኖ፣ ኖ፣ ኖ። እዚስ ብልክዕ ባባ እዩ። ዋ፣ እዚ ባባ ተዘይኮይኑ፣ ሰባት ኣብ ፎቶኮፒየር ኣትዮም ይባዝሑ ኣለዉ ማለት እዩ። ኡፍ፣ ተመስገን። እንታይ መስለኩም? እዚ ባባ ኣጋጢሙ ዘሎ ነገር ኣብ ኣዝዮም ውሑዳት ሰባት ዘጋጥም ዓይነት ክስተት እዩ። ብምሁራት ስነ ልቦና ዲሶሴቲቭ ኣይደንቲቲ ዲስኦርደር ማለት ፊግ ተባሂሉ ይጽዋዕ። ከምዚ ዓይነት ናይ ኣእምሮ ሕማም ዘጋጠሞም ሰባት ድማ ነቲ ዝነበርዎ ኩነት ገዛን መንነትን ብምርሳዕ ሓድሽ ገዛን መንነትን ይሕዙ። ነቲ ዝነበርዎ ህይወት ጠቕላላ እዮም ዝርስዕዎ። ብሕጽር ዝበለስ ኣብ ባዕሎም ዝሰርሕዎ ሓድሽ ዓለምን ህይወትን ክነብሩ ይጅምሩ ማለት እዩ። ይገርመኪ እኮ እዩ። ባህታ እየ ዝበሃል እኮ ኢልኒ። እሞስ ደኣ ዓቢዱ ዘይትብልዎ? እወ። ንስኻ ኸ? ከምዚ ገይሩ ፈሽፈሽ እንዳበለስ ገዲፍካዮ ትመጽእ? እውይ፣ ከምዚ የሉ ትብሎ ዘላ ተኾይኑ ደኣ በቃ ኣኺልና ኣይፈልጠናን እዩ ማለት እዩ። ክገርመኩም ናይዚ ሕማም ባህሪ ክሳብ ሕጂ ንተመራመርቲ ስነ ልቦና ዘደንጹ እዩ። እዋ፣ ሃንደበት ናብቲ ዝነበርዎ ሓቀኛ ህይወቶም ምስ ዝምለሱ ድማ ነቲ ኣጋጢምዎም ዝነበረ ኩነት ፈጺሞም ክዝክርዎ ዘይምኽኣሎም እዩ። ስለዚ ባባ ድማ ናትና ክንክንን ኣልያን እንተረኺቡ ኣብ ዝሓጸረ እዋን ናብቲ ዝነበሮ ክምለስ እዩ። ብዝኾነ ኣብዚ ሕጂ ረኺበዮ ዝጸናሕኩ ንጽባሕ ቆጺረዮ ኣለኹ። ኣነ ንስኽን ሄሉ ሓፍተይ ክንከይድ ኢና። ጸገም የብሉን። ዋእ! ሕማሙ ምርሳዕ ተኾይኑ እሞ ንዓይ ምስ ረኣየ ጥራይ ክዝክር ዝኽእል። ኣነ ኸኣ ምሳኹም ክኸይድ እየ። ጸገም የለን እሞ ሰለስቴና ዘይንኸይድ። ሒዝናዮ ድማ ንገዛና ንመጽእ። ኣይጽቡቕ። እንድዒ፣ ከምዚ ሄለን ትብሎ ዘላ ደኣ ግበረሉ እምበር፣ ሰብኣይሲ ፈሊጡ ደቂሱ ከይህሉ። ኣቲ ማማ፣ እንቋዕ እሞ ሃለዋቱ ረኸብና። ወይ ሰብ ኢሎሞ። ጉድ እዩ። በሊ ሄለን ጓለይ፣ ኣብኡ ከለኺ ኸኣ ጉዳይ ደፈረ ጣልሊ። ጸገም የለን፣ ስላ ናባይ ግደፎ ደሓን። ብዝኾነ ጽባሕ የራኽበና። ክኸይድ ክኣርፍ። በቃ ጽባሕ ቀልጢፍካ ምጻእ። ኪድ ሮቤል ወደይ፣ ኪድ ደኣ ዕረፍ። ሎምስ ሰብኣይ ኮንካ ኢኻ ዝወደይ፣ ኪድ። ቅድሚ ሕጂ ኸ? ሓውሲ። ሰብኣይ። ጉጤ እያ እዚኣ። ማማ። ነብስኻ ትፈልጣ እንዲኻ። ሰብ ኢሎሞ፣ ሰብ ኢሎሞ። ንባባ ዝመስል ርእየ ምስ በልክወን እየ፣ ክርእዮ ኣለና ኣርእየና ስለ ዝበላኒ እየ ሒዘልካ መጽየ። ጉድ። ኦኬ፣ ከመይ ረኺብክናኒ? ንባባ ክንመስል ዶ? ቅምጥ ኢልካ። ወላ ሓንቲ ፍልልይ ትበሃል ከኣ እምበር የብልኩምን። ኦኬ፣ ጽቡቕ። ብዝኾነ፣ ካበይ ሃገር ኢኻ መጺኻ? ካብ ካሊፎርንያ እየ መጺአ። ኦኬ፣ ካሊፎርንያ እሞ ከመይ ኣላ? ካሊፎርንያ ጽቡቕ እዩ፣ ግን ከም ዓድኻ ኣይኮነን። ዘይዓድኻ ኣይዓድኻን እዩ። ስደት ብጣዕሚ ሕማቕ እዩ፣ ክብረት የብልካን። ስድራ ቤትካ ኸ ከመይ ጸኒሖምኻ እሞ ኣብዚ? ስድራ ኩሎም ኣብ ካሊፎርንያ እዮም ዘለዉ። ዋይ፣ ንዕድልና ክንረኽቦ? ኦ፣ ሶሪ፣ እንታይ ኢልኪ? ክስታይ፣ ደሓን ስቕ ኢለ እያ። ንቦናስ ብኸመይ መንገዲ ክንረኽቦ ንኽእል እያ ትብለካ ዘላ። ኣቶ ባህታ፣ ነቦና ቅምጥ ኢልካ መሲልካ ስለ ዘለኻ፣ ፍቓድካ እንተ ደኣ ኮይኑ፣ ሶሪ ግን ኣይትሓዘልና፣ ንገዛና ምሳና ክትከይድ። እወ። ማማ ኸኣ ክትርእየካ። በጃኻ። ንዓይ ኣኽቢርኩም ስለ ዝዓደምኩምኒ፣ I'm so happy። ጽቡቕ። ክኸይድ እኽእል እየ፣ ኦኬ። ዕረፍተይ ኣብ ሆቴል ስለ ዘሕልፎ፣ ኖ ፕሮብለም። ጽቡቕ። ኦኬ። ምሳና ትኾን። ማማ ኸኣ ትርእየካ መታን። ጉድ። ያ፣ እሞ ንኺድ። ንኺድ ምሽ ሕጂ? ንኺድ፣ እወ፣ ንዓል። ንኺድ። በዚኣ ጌርና። ኦኬ። ታንክ ዩ። ኡፍ። ኣቲ ሄሉ፣ እዚ ባባ እንተኾይኑ እዩ ዘዋህመና ዘሎ። ካብታ ዝፈራሕኩዋ ኣይወጻኹን። ልክዕ ከምቲ ግምታተይ ዝነበረ ሕማም እዩ ሒዝዎ ዘሎ። እዚ ዓይነት ሕማም ከኣ ቀልጢፍካ ኣልያን ክንክንን እንተዘይተገይሩሉ ክሳብ ነብሲ ቅትለት ክፍጽም ይኽእል እዩ። ስለዚ ንባባ ከም ዘለዎ ተቐቢልና ከመይ ጌርና ግቡእ ድቃስን ዕረፍትን ንወስድ ክንሓስብ ኢና ዘለና። እዋ፣ ጠንቂ እቲ ሕማም ከ እንታይ ድዩ? ቻይልድሁድ ትራውማ፣ ኣብ ግዜ ህጻንነትካ ዘጋጥም ሕማቕ ተዘክሮታት እዩ ጠንቁ ብምባል ዝትንትኑ ምሁራን ስነ ልቦና ኣለዉ። ክሳብ ሕጂ ግን እቲ ቀንዲ ጠንቁ እንታይ ምዃኑ ዝፍለጥ ኣይኮነን። ይገርመኪ እዩ ሄሉ ሓፍተይ፣ ማማ ብቐዳማይ ብዕላል ዕላል ቀደም ኣብ ዓዲ ዓዲ ውዒል ክብሉኻ ዝክሬ ምስ በለቶ፣ እዛ ገጹ ናብ ምንታይ ተቐይራ እንቋዕ ኣይትርእዮ። ኣነ እዛ ዓዲ ውዒል ትብል ሳጉኡ ከማን ከይትኸውን ኣብዚ ኩሉ ጠንቂ ኣብጺሓቶ ደላ። ዋ፣ ግን ከኣ እዚ ሕማም ንባባ ዋላ ሓንቲ ይምልከቶን እዩ። ኢሂ፣ ባባኸ ስጋ ለበስ ፍጡር ኣይኮነን ድዩ? ኩሉ ዓይነት ሕማም እኮ ንኹላትና ደቂ ሰባት ብማዕረ እዩ ዝብጽሓና። እዛ ዓዲ ውዒል ትብል ሳጓ ከምቲ ሓወቦይ ዘዕለለኒ እንተኾይኑ፣ ባባ ካብ ብህጻኑ ክሳብ ወዲ 16 ዓመት ዝኸውን ኣዝዩ ፈዛዝን ዝሑልን ምስ ሰብ ዘይሕወስን ብምንባሩ እያ ወጺኣቶ። ስለዚ ሓቅኺ ኢኺ፣ እታ ጠንቂ ንሳ ክትከውን ትኽእል እያ። ብዝኾነ ሕጂ ንገዛ ኪዱ እሞ ኣነ ንመደበር ፖሊስ ሓበሬታ ሂበ ንገዛ ከርክበኩም እየ። ሰብ ኢሎሞ፣ ሰብ ኢሎሞ። ማማ፣ ጋሻ ተቐበሊ። ዌር? ባህታ በሃል። መብራት ይበሃል። ጽቡቕ ሌላ ግበረልና። ጽቡቕ፣ ጽቡቕ። ማማና እያ። ኦ፣ ማሚ። How are you? ኣንታ ቅምጥ ኢልካስ በዓል ቤተይ ትመስል። ያ፣ ደቅኺ እውን ከምኡ ክብሉኒ ጸኒሖም። ዕድለኛታት ኢኹም፣ ንዓይ ዝመስል ኣቦ ኣለኩም። ኣዴኹም እውን ብጣዕሚ ደስ ትብል ኣደ ኣላትኩም። የቐንየልና። ያ። ኣብዚ ዓዲ ዲኻ ትቕመጥ? ኖ፣ ኖ፣ ኖ። ካብ ካሊፎርኒያ እየ መፂአ። ግርም። እንቋዕ ደሓን መጻኻ በዓል ካሊፎርኒያ። ኖ፣ ካሊፎርኒያ እየ። ኖ፣ ኖ፣ ካሊፎርኒያ። ገለ በዓል ኣቦዶም ወይ ከዓ ሰናይ ዝበሃሉ ደቂ ትፈልጦም ዶ? ኣብኡታት እዮም። ኣቲ ማማ፣ ካሊፎርኒያ እኮ ዓቢ ዓዲ እዩ። ከመይ ገይሩ እዩ እሞ ክፈልጦም? ያ፣ ሓቃ ኣላ። ገፊሕ ዓዲ፣ ቬሪ ቫስት። እውይ፣ ፋስት ኢሉ። ኖ፣ ኖ፣ ኖ ፋስት። ቫ፣ ቫ፣ ቫ። በላ ናውቲ ቡን ቀርብ፣ እዛ ጓለይ ቡን ክንገብር። ወይ ሰብ ደቀይ። ቅምጥ ኢልካስ ደቦጨይ። እሞ ንዙረት ካብ መጻኻ ኣስመራ ከመይ ጸኒሓትካ? ያ፣ ኣስመራ ኣብ ኩሉ ቦታታት በጺሐ። ኣስመራ ካብ ሰባ ክሊማኣ፣ ካብ ክሊማኣ ህድኣታ፣ ብሓፈሻ ዘይትምኖ ሃገር እያ ኤርትራ። ከመይ ውዒልኩም? ንዓ በዚኣ ባባ ደፈር ክፈል። እዚ ኸኣ ደፈረ በሃል ተላለዮ ኢኻ። እዚ ኸኣ ባህታ እዩ። ኦኬ፣ ደፈረ። ደፈረ ደፊሩ፣ ስትሮንግ፣ ያ፣ ያ። ደፈረ፣ ሃው ኣር ዩ? ደሓን፣ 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 ደሓን። ደሓን፣ ጽቡቕ፣ ጽቡቕ። እዋይ ጉድ ርኢ። ወይ ሰብ ደቀይ። ኣንታ ደፈረ፣ ቅምጥ ኢሉስ ዓዲ ውዒል ይመስል። ልክዕ ኣምጺኽያ። ግን ቁሩብ ዓዲ ውዒል ዕብር ይብል ዶ? ዓዲ ውዒል? መን እዩ ዓዲ ውዒል? ግደፊ፣ ግደፊ መብራት፣ ግደፊ እዛ ዓዲ ውዒል ኣይተልዕልያ ኢለኪ። ባህታ፣ ናበይ ደኣ? ባህታ? ናይ እንዳ መን ባህታ? ኣይትሓዘላ፣ ከምኡ ገብራ እዩ። ኣይሓሻን ድዩ? ኣሃ፣ እምበኣር ኣይሓሻን። በላ ሸይነ ክመጽእ። ከመይ ከመይ እዚ ነገር? ናብ ልቡ ዝተመለሰ ዶ ይመስል? ድዒ፣ ሕውስውስ እኮ ኣቢሉና። ካብ ዓይኒ ምድሪ ምስ ተመልሰ ኢና ከነረጋግጻ። ሕጂ እውን ኣነ ፍሬደሪክ ኣንቶኒዮ ፓስታ እየ ዝበሃል ከይብለና ፍርሓ። ኣነ ገሪሙኒ ደሎ ኣከዳድንኡ። ንዓኻ ኢለ ደምጻኽዎ ክዳን እኮ እዩ። እዚ ንዓይ ኢልካ ኣምጺኻለይ? እዎ። እሞ ሕክምና ናይ ኣእምሮ ዶ ይንወስዶ? ግድን። ዓቢዱ እንዲ ትርእይዎ ዘለኹም። ዓብድዋ። ክዳነይ ዝወስዶ ተኾይኑ ደኣ እዋ። ኣታ በዓል ዓዲ ትስእ ኮፍ ኣብለኒ፣ ትስእ፣ ትስእ። እዋ። እዋ። እንታ ደፈረ፣ ኣጋይሽ ክፋኒኻዮም ዶ? ኣፋንዮም፣ ንስኻ ከመይ ቀኒኻ? ዋ፣ ጽቡቕ ኣለና። በዓል መብራት እንታይ ኣለወን ኢልካየን ኢኻ። ካብታ እተፈላለናላ እዋን ክሳብ ሕጂ ቡን ዶ ሓደ ዶ ክብለን ኣዋልካ ካብዛ ገዛ ምስዳድ ከሊእናና። ዋ፣ ፋኑስ ገዛ። ኣቤት። ስራሕ ከዳ። ተፈዲሰ። ተፈዲስኪ? ግርም። እንታይ ከ ነዛ ክዳን ስቕ ኢልካ ትጥምታ? ዋ፣ እዚኣ ንዓኻ ንዑልካ እንዲኻ ኣምጺኻ? እወ። እሞ ክዕቅና ኢለ እኮ እየ ገይረያ እምበር ክብካ እየ። ዋ። ገዛና ንሓልም ዲና ዘለና? እንታይ እዩ? ኣይፋሉ። ቱሪስት ዶ በጭ እምበር ከሕልመና ጸኒሑ። እንታይ?